ደቂ ዓበይቲ፣ ኣነ HIV ኣለኒ፣ ወደይ ግን HIV የብሉን። ሕጂ እቶም ሒዞሞ ዘለዉ መንግስቲ ጀርመን ስለ ዝኾኑ ዩንገስኣምት። ወንድዕላ ዲኻ ረሳሕ ሸቐላ። ናይ ደስ ደስ ይበል። Oh my God. ዋው። ያው ወሳብ ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒው። ሓደሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ተዝመችኩም ላይክ ላገርኩም ጀምሩ ኣሕዋት። እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛ ዝለላ ቪድዮ እስኪ ንጀምር ብናይ ፊልማዊት። እዚ ወዲ እዚ ብጣዕሚ ኢሉ ፈትያ ምስለኒ ፊልማዊት። ደለይ ተሰሓይታ። ኣቲ ፊልማ ንስኹም ፈትየ ማይኪ ነቲ ዘረብ። ኣታ ከይትወድቕ። እሳ ተላዒላ፣ ጢዛቶር እያ ተላዒላ። እዛ ነውራም። ወይ ጉድ። ሰብኣይ ደንጊጹ በርጊጉ ኸይዱ በቃ። ወይ ጉድ። ያ ጉድ። ወይ እንዲያኻ ወዲ። እሺ፣ ንቐጽል እስከ ናብ ቪድዮና ኣሕዋት። ዘይደፍቀርኒ እባ ልብኽ ክሰብሮ። ኣፍቅርኒ ልብኽ ክሰብሮ። እሺ። ስበሩና። ስበሩና። ቃጣለኝ እንዴ? ዘይድማት ልሰብራ ልባ ልሰብር ሰብ ናይ ዝተገንዩ። እስኻ ዕድለኛ ኢኻ። በይ ኢኻ ትሰብሮ እንዴ? ጣጣ ኣለኝ እንዴ? ጣጣ የለኝም እኮ። ፎሎ አርጉት እስቲ፣ ፎሎ አርጉት። እሺ፣ እሺ፣ ንቐጽል እስኪ። በጨሊ፣ የረድ ወድራዮ፣ ተጋዕበሊ። ኣመጻኹም ኣይትብኮዩ። ትበኽዩ ተደሊኹም ገዛኹም ዓጽኹም ብኾዩ። ደቂ በኸይ። ብኾይና። ንሕና ይንበኪ። ልሳነን ይዝጋው። ልሳነ ይዘጋ። ልምንታይ ወዲ ኮይንካ ሰምዚ ልሳነይ፣ ምናምነይ? ኩርዕ እስከልና ወዲ ወዲ ጭን፣ ወዲ ወዲ ጭን። እንዲብሉ ዝነበሩ ወለድና፣ ወዲ ወዲ ጭን ብሮ። ዋ፣ ኣይተሕፍርና፣ እሺ፣ ንቐጽል። ኣንቲ ክነግረክ ደፊለ ዓርከይ፣ እሞ ተቐሺሩ እክል። ኣየናይ እቲ ኣባ ቀሺ? ና፣ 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 ና። ከምኡ ዘይገብሩ፣ እዞም ናይ ኦርቶዶክስ እኮ ከምኡ ይገብሩን እዮም። ድንን ኢለ ተጎንቢሑ ነይሩ እቲ መዓኮር ከዓ ዳይ ዝርጠጠልክ ናይ ብጃማ ገይረ እንደ ዝኸይድ ገፊሕ ክዳን ምሻሎ ሽፎን። እሱ ጉዳይ ቤላ። እሞ ንሱ እኮ ክስቱሞ ተዘይገርክሉ ዘው፣ ዘው፣ ዘው እኮ እዩ ዝብል። ኖ፣ ኖ። ወይ ጉድ፣ እዞም፣ እስኪ ንሕለፎም። ትሕቲ ዕድመ እያ ኣብ ሕጽኖታ ከይትደፍራ ኢሎሞ ስድራ ዝለመንዎ መርዓዊ። ቆልዓ እንታይ ደሊላ መፂኡ እዚ ከትብላ ነዲኣ? እዋ። ወለከ ጓል፣ ሰብኣይ ክደ እንታይ ከምኡ ትብሊ? ትስቐሊ ደይ? እዋ፣ ስቐይ ትፈልጢ ኣሎ። ትታወቂ። ንገርኒ፣ ኣይነግረክን እየ። ብነብሰይ። እንታይ ክገብር መፂኡ? ንስኻ ይሰምዐና ኣሎ። እዋ። እግሩ ሕፀብ ኣሎ ኣብቲ ገበላ። ዋ፣ ቁሩብ ከ ደኣ፣ እንታይ ኮንክ ተብለካ? የብሉን። ባጒበ! እዚ ኩሉ ምዒደ መሲዑነስ፣ ባጒበ! እንታይ ደሊላ መፂኡ? ወይለከ፣ መርዓዊ ኸ። ኣነሲ ፍቓድ ሓማተይ ከይዕብር ሓቒፈያ ሓጌስ ዘይብሉ እንተቖፂረ ወ፣ ትምሰ። ወይ ጉድ። ወዲ ሓዊ ይብላዕ፣ ሓሪቑ። ትምሰ ጥራይ ይብል። ሰብኣይ ከኣ ኣብ ደገ ጸኒሑ መጽኡ ካብ ባይቶ። ኣንቱም ወ፣ ኣይ ጉድ እንተረኺብና፣ እንታይ ጉድ እቲ? ሰብኣይ ጓልኩም ደኣ ዘይብሉ? ባጒበ! ዋ፣ እሱ ኸኣስ ስምዓያ ደኣ ትብለካ ዘላ። ዝወደይ ኢሉ ከም ዘየፋነወንስ ከምኡ ኢልወ። ትምሰ። ምንቲ ርእሳ ትመሲ። ዋን ድቃስ ኮይኑ ዕበል እዛ ጓለይ። ንዒ ኺዲ፣ ምስኡ ደቅሲ። ክልተ ወርሒ ደበ፣ እዚ ሓደ ለይቲ። እንታይ ተስፋ ኣለዎ እዚ ኸይዱ ምስኡ ድቅስ? ኣይድቅስን እየ ምስኡ ትብላ ኣላ። ዋእ፣ እሞ ነውሪ። ንዓኺ ድመፂስ፣ ከምታ ቀደም ዋላ እቲ ጨናኺ ጨንዩ ይኸይድ እምበር ዘይብሉ ዳኣ ክገብረኪ ኢሉ፣ ሓንቲ ለይቲ ኣይትበዝሓኪን እያ፣ ጽባሕ ወሓስ ሓፍቲ እዮም ኣቦኺ፣ ኪድ ደቅስ። ኢለ ምስ ሰደተ ሕራይ ኢላ፣ እትው ሰበረት መሸጎር ዝበሃለ ማዕጾ የዕሪ ሽጉር ኣቢሉ፣ ስሒብካ ኣለኩ ተላ ዝቆልዓ፣ ኡይ፣ ደገያ፣ ኡይ። ሰበይቲ ዋይ ጓል ደንደቕደቕ፣ ንዐን ካሕተመለን። ይኹን የለ። ወይ ለኮ ጉድ ረኺበ ኢለ። ኣታ ጽዩቕ ሰብኣይ እዚ። እሺ፣ ንቐጽል። ማዕበል ይሰሓት ኣሎ። ወነት ናይ ብሓቂ ኣነ ከይመላእኽዋ፣ ባትሪ ወዲኣቶ፣ ባትሪ ንሱን ብሓንሳብ ተወዲኦም። ኣነ ሕጂ ማዕበል ወፂኻ ዘርኦም ተዝኣትወለይ ክንደይ ደስ ምበለኒ። እንታይ ቤት ምበላንያ። ዋይ። ሰሚዕኹም ኢኹም። ቤቢ ኣምፅዎ። 2000 ዶላር ኣኪቡ ኮይኑ። 2000 ዶላር። ኣበይ ውዒሉ ኢኸ ቻርጅ ከይገበራ ሞባይል? ገልቢጥኒ። ኣይ ኣነስ እንዲ መታወይና ክታወና ከለዋ ከዕልል እዩ ዝኸውን ዘረኦም ዳሞ ናይ ጀርመን ክኸውን ረሲዖ። ኮፍ ኢለ ሓዲረ ገሪምኒ፣ ኮፍ ኢለ ሓዲረ ገሪምኒ፣ ኮፍ ኢለ ሓዲረ። ማዕበል። ኣቤት። ትማሊ እንታይ ትብለኒ ኔርካ? ኣብ ኣስመራ ዘለኹም ሲ ማዕረ ከምዚ ከም ደክም ትፈልጡ ዶ? ገለ ትብል ኔርካ። ምሽ ከምኡ ኢልካኒ? እወ። እቲ ናተይ ናይ ዘርኦምን ኣብ ኣስመራ ተዘርጊሑስ ደዊሎምለይ። ሰይቲ ዘርኦም፣ ሰይቲ ወዲ ዘርኦም። ዋ፣ ፍቱሕ እዩ፣ ወዲ ሕጂ ዘርኦም ፍቱሕ ዓንተ ወይ እዩ። ዝክረካ ነይሩስ ከም ተዘርግሐስ ነግሩ እየ ገለ ገለ ኢለ። ዘርኦም፣ ብቻ እስከ ናይ ዘርኦም ቪድዮ ከምቲ ዝረኣኹሞ እዩ ዝመስል። እስኪ ንቐጽል ኣሕዋትና ቪድዮና። ሓሰር! ሱቕ በል ዕዋላ። ሓሰር! ጓሓፍ! ጋርቤጅ! ወይ ተማሃራይ ኮንካ ተማሃር፣ ወይ ድማ ስቕ በል፣ ጸጥ በል፣ ጸጥ በል እዩ። ዕዋላ ወዲ ዕዋላ መሊኣ ምድሪ። ቶካቶ! ዘረባ ዘብዝሕ ከንቱ! ወይ ተማሃር፣ ወይ ድማ ስቕ በል። ሻት ኣፕ! እሺ፣ ናጽል፣ ሚለየን ሲል። ሚሊ ደሓን እዩ ዝመስል፣ ከመይ ትርእዮ? ሚሊሲ፣ ሜቢ እስከ መን ነጸሉ? ዋይ፣ ንዓኾ። ቀይሕ ትርኢ ኣለኹ። ግረፈኒ። ዋ፣ ንዓ፣ ዋ። ንዓ፣ ንዓ፣ ንዓ ተግባኒ። ዋ፣ ኣታ፣ ዋ። ዳኒኪ። ዝርጉም ሰብኣይ ረእይዎ፣ ክርኢ ኮይ። ኣታ ክረግም ሰብኣይ፣ ስማ። ኣረ ሰብ። ንዓ ተግባኒ። ዋ። ረእይዎ፣ ኣብዚኣ ረእይዎ። ኣታ፣ ዋ። ዳኒኪ። ዳኒኪ ኣለና። ወይ ኣፈወርቂ። ወይ ኣፈወርቂ፣ ንኹሎም ወዲኣቶም። ወንዳላ ዲኻ ወድዛ ረሳሕ ሸቓላ። እዛ ሰብ እዚኣ ዓቢዳ እያ እኒኣ፣ ቃጥዒት ይኾነት እኒኣ ኣሕዋት። እዚ ኸይድዋ እዩ እኒኣ። ኦኬ። ናይ ደስ፣ ደስ ይብላ ጥርፊ ደሓን እዩ። ሶ ንስኻ ሲላ። ሓቃ፣ ገሊና ጓልካ ምህራም ፈትዋ እንታ ወዲ? ላላ ዲኻ ሶስ ከመልስኻ ሸላ። ላ፣ ገሊና ጓል፣ ላ፣ ዋ፣ ከገረካ ኣነ፣ እንታይ ንዓይ ትጸርፈኒ? ደንቆሮ። ሸላ ኢለካ እየ ንኸሴናይ። ደላ። ናይ ብቻ እስኪ ሩታ ከምቲ ዝሪዋ ዘለኹም እዩ፣ መዓልቲ ካብ መዓልቲ እናገደዳ እዩ ዝኸድ ዘሎ። ብቻ እግዚኣብሔር ምሳኣ ይኹን ኢና ንብል፣ ካሊእ ንብል ኣይንኽእል ኢና። እሺ፣ ንቐጽል እስኪ ናብ ቪድዮና። እስኪ ሓንቲ ዳናይ ትብል ኣምፂኤልካ ኣለኹ። እንታይ ዝኾነ? ብኸመይ ትፈልጦ ኣለኻ እቲ ክስታይ? ፍሉጣት እየ ዝደልየ። እዚኣ ጥልያን እያ። ሰላም። ሰላም። ወዲ ከይኾን። ሃይ። ሓበሻ ዲኺ? እወ። ወዲ ሓሚድ እወ። ክትምልሲ ከለኺ ደኣ ድምፅኺ ብኣየር ኣይኮነን ድዩ ዝመፅእ ዘሎ ደኣ? ከምዚ መፂኺ ተቐብልና ዘለኺ ኮይኑ ሲስተር። ሜሪ ቀስ ብቐስ ኢሉ እኮ ክመፀካ ድምፀይ። እወ፣ እስከ ደሓን ኣይንቆጥዓያ። ምናልባሽ ሕማቕ ኣሎ፣ ጽቡቕ ኣሎ። ሕራይ በሊ ቪድዮ ክፈትዮ ብፀይቲ። እሺ። ዘርኦመይ ሽኮር። ወዲ ሓምቢር ከ ኣቤት። ውይ። ድምፂ ከይሰማዕኩ እየ ዘይድቅስ። ኤ፣ ኣውሪድዋ። ኣታ፣ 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 እኹለፍካ፣ እኹለፍካ፣ ትኾለፍ፣ ትኾለፍ ሜሮን። ገዛይ ሆቴል? ሞኻ ንዓይካ ደፊራኻ ሜሮን ንዓይ ትባበል? ኣነ ድፈር ዞሮ። ቀናእ ኢኻ ስኻ። ኣደግ ክልፍ የብሎ። ዘሮሞ ሽኮር ምናምን ምናምን ጀሚራ ነይራ ኣሕዋት። ሓሪፍ። ኣይ ሜሪ፣ ሜሪ ችግር ኔካ። ኣብ ካልእ ገዛ እኮ ፈልጠን እኮ ኣይምደፈርኦምን እኮ ዞሮ። እሞ ከዓ ገዛይ ከዓ መዳቕስቲ ክትገብሩ፣ ገዛይ ክትድቅሱ ትኸዱ እዮም። ነይሮም ከምዚ እዞም ከምዞም ሃብቶማት ዝገብሩ ከምኦም ኮንካ። ኣቦ ይብለካ ኣለኹ። ኣቦ ይብለካ ኣለኹ። ኣነ ከዓ ተዘይትዳፈረን ነይራ ኣይመውፃእኽዋን ነይረ። ኣንታ ቀሪባ ነይራ እዚኣ፣ ቀሪባ ነይራ ዘርኦም ትመፅእ። ደሓር እኳ ደቂሳ እያ ነይራ ዘርኦም። ንሕና መደቀሲ ዲና ካልእ ከምፀልከ። እሞ ከምኡ ኢልካ ልካኒ እንታ። ኣነ ኣይፈቱን። ንዓይ እንድሕር ሰብ ረስፔክት ዘይገብረኒ ገዛ ኣትዩ ኣይምፀልካ። ወይ ኣነ ዘይ ሰላም። ከመይ? ጽቡቕ ኣሎ። እታ ጽናሕ እንዶ ዘርኦም ቅድም ኣነ። ሰላም በሊ እስከ፣ ሰላም በሊ፣ ኣቐዲምክን ሜሮን ሰላም በሊ፣ በጃኺ፣ ደቂ በቦኺ። ናይ ጽናሕ ደሓን ናባኻ። ስርዓት ግበር። ኣነ ሜሮን ተኽለ ሰንበት ዶ? ዋ። ሜሮን። ቪድዮ እሞ ክፈትዮ። ኣንታ ጽናሕ እንዶ ይተሃወኽ። ከምዚ እንዳበልካ እዩ ዘይሰልጠካ ዘሎ። Respect each other። ዘርኦም። መርሓባ። ኣታ ጽንሑ እንዶ ባዕላ ቅድም ንጀመር በታ እያ ክትኾን ደሎ። ኣይ ንዓኻ እንዳረኣና ስለ ዝኾንናስ ንዑ ይሕሸና ኢልና ኢና። ዋ እሞ ንዓይ እንዳረኣ፣ ኖ፣ ኖ፣ ንሱ ደኣ እወ፣ ግንሲ ቅድም ባቲ ሕግታትና እቲ ኣበይ ክደለኺ ብፀይቲ ኣብ ከመይ ዘርኦም። ወይ። ከመይ? ኣለኹ ተዓኒደ መርገም ጽሩይ። ኣለኹልካ። ድምፅኻ ምስ ሰማዕኩስ ተሓጒሰ። ዋላ ድምፅኺ ዋ፣ ሜሮን ኣይወግሐን ዘሎ ሂዳ ተፅንዕ። ድሌት ይግበር፣ ኣይተውኩም፣ ንስኹም ድሌትኩም ይግበሩ። ክስእለኒ ደልየ፣ ክፅሕፈለይ። ኣነ እስኺ ዲኺ ክስእል ዘለኺ? እወ። እንታይ መረጋገፂ ኣለኪ? ወዲ ሓምቢ፣ እዚኣ በዘረባ። እወ፣ ቪድዮ ክፈትዮ ብፀይ። ውሽጢ ኣቲኻ ምርኣይ። ናይ ውሽጥስ ኣይንኣቱን ኢና ደሓን። ንሕና ቀዳማይ ነገር፣ እሂ ዘርኦም ውሽጢ ክትኣቱ ደሊ ዲኻ? ማለት ኣብ ሳሎን ኢኻ ደሊኻ ዘለኻ ዋ፣ ኣንታ ኣይትደውለይ። ዊ፣ ዊ፣ ዊ። ዘሮም። እንተደውሉ ጸኒሑ፣ ገለ ኮይነ፣ እንድዒ። ወይ ዘርኦም። መቕሰን ዝኾነ ወዲ። ብቻ እስኪ ሓሳብኩም ኮመንት ላገለጹ ኣሕዋት። ንቐጽል እስኪ። ሄሎ። ሄሎ። ኤምባሲ ኤርትራ ድዩ? እወ፣ ትኽክል። እወ፣ ዝሓፍተይ ፓስፖርት ከውጽእ ደልየ ነይረ። ናይ ጣዕሳ መሊእኻ ዲኻ? ናይ ጣዕሳ፣ ናይ ጣዕሳ፣ ኣይትሰከፊ፣ ተጣዒሰ እየ። ተዘይጣዕስ ዶ ደዊለ? ኣነ ካብቶም ብጣዕሳ ጣዕ ዝበልኩ ሰብ እየ። ተኽኢልኪ ግዳ እታ ፓስፖርት ተቀላጥፍለይ? ይቕሬታ ዝሓወይ፣ ናይ ግድነት እታ ናይ ጣዕሳ ወረቐት ክትመልኣ ኣለካ። ሕራይ፣ ብድሕሪኡ ኸ? ብድሕሪኡ ኩሉ ወረቐትካ ኣማሊእኻ ድሕሪ 2 ዓመት ፓስፖርትኻ ትወስድ። እንታይ? 2 ዓመት? ዋ፣ 2 ዓመት ተረዲእክሉ ድዩ? 2 ዓመት እኮ ሓንቲ ሓርማዝ ጠኒሳ ትወልደሉ ግዜ እኮ እዩ። ዋ። ይቕሬታ ዝሓወይ፣ ኣነ ናይ ሓርማዝ ኣይፈልጥን እየ። ዋ። ፓስፖርት፣ ፓስፖርት መከራ እዩ ኣሕዋት። እሺ፣ ንቐጽል እስኪ ናብ ቪድዮና። ኣይፈልጥን ኣይኮነን፣ እሺ፣ ንቐጽል። ሓበሻ ዓዲምካ ኣብ ገዛኻ ከይበላዕካ ከይትኸይድ። እዚኣ ምኽሪ ናይ ፋዘር እያ። ሓቂ እዩ። ዝኾነ ሰብ ዓዲምኩም፣ ውራይ ክኸውን ይኽእል እዩ፣ ዝኾነ ናይ ምሳሕ ዕድመ ክኸውን ይኽእል እዩ፣ ግዴታ ኣብ ገዛኹም በሊዕኩም ኪዱ። ምኽንያቱ ሽግር እዩ። ሓበሻ እስኻ ኣብኡ ምሳሕ እዩ ዓዲምካ ዘሎ፣ ውራይ ክትበልዕ ኢኻ። ክንዲ ክስታይካ ትገብር ዝበላዕካ እዩ ክጥምት ከምዚ ኢሉ ዝውዕል። So፣ ክንዲ ዝበሊዑ፣ ክንዲ ዝበሊዕለይ ካብ ትበሃሉ ኣብ ገዛኹም በሊዕኩም ኪዱ፣ ድሕሪኡ ንስኹም ጥዕም ጥዕም ተብሉሎ ተወዲኣ። ምኽንያቱ ከምኡ እያ፣ ኣይትቕየርን እያ እዚኣ ባህሪ። ክንዲ ንዝቐረቦ ድርኢ፣ በቃ ንስኻ ዝወሰድካ። ኣጋጢምካኒ ማለት እዩ። እስኻ ለጋጢምካኒ ስለ ለጋጠመካ እዩ ዝሓውና። ብቻ እስኪ ካብ ኤክስፐሪንስ ተላዒሉ እዩ ልናገር ዘሎ። እስኪ ሓሳብና ኮመንት ላገለጽና ኣሕዋት። ንቐጽል እስኪ፣ እስኪ ኣብዚ እኒኣ ናይ ሎግቢ ብሓደ ሓደ ቪድዮታት እስኪ ርኢና ንመለስ። ኣብዚኣ ደላ ታቱሲ፣ እዛ ኣብዚኣ ደላ ጽሕፈት ትረኣየኩም ደላ፣ ከይሓተትኩም ንባዕለይ ክነግረኩም፣ ባዕለይ ኢንተርቪው ገብረላ ንነብሰይ። It's enough being human to help human beings እያ ትብል። ንሰብ ምሕጋዝ ሰብ ምዃን ኣኻሊ እዩ። ኣነ ከምኡ እዩ ዝርዳእኒ ኣብ ህይወት ማለት እዩ። እዛ ርድኢት እዚኣ ድማ ንኹላትና ክሰርጸና ስለ ዝደለኹ ነዚ ሓውና ክሕግዞ እየ፣ ክሰደሉ እየ። ዝሕገዝ ሰብ የብለይን ወይ ከኣ ንባዕለይ ሓገዝ ኣየድልየንን እዩ፣ ኣለኒ እዩ ገለ ማለት ኣይኮነን። ግን ንሓደ ሰብ ክትሕግዞ ተኾንካ ካብ ተረፍካ ኣይኮንካን ትህቦ። ሓገዝ ማለት እንታይ ማለት መሲልኩም? ካብ ዘለካ ምምቓል ማለት እዩ። ተሪፍካ ትህብ ተኾንካ እሱ ንዕግበትካ እዩ። ኣነ ከምኡ እዩ ዝርዳእኒ። ኣብ ህይወት መስተውዓሊ ኮንካ ዘይትውስን እንተ ደኣ ኮንካ ኩሉ ግዜ እናተሳቐኻ ኢኻ ትነብር። ወሳኒ ኮንካ ምስትውዓል እንተ ደይብልካ ድማ ጠቕሊልካ ኢኻ ትጠፍእ። እዚ ማለት ክልቲኡ ሚዛን ጌርካ ክትገብሮ ኣለካ ማለት እዩ። ንስኻ መሚኻ፣ ሓሲብካ፣ ኣውሪድካ፣ ኣደይብካ እንታይ ይሓይሽ እንተበልካ ተመራጺ እዩ። ምኽንያቱ ንትውስኖ ውሳነታት ዝመጸካ ሳዕቤን ቀዲምካ ክትዳለወሉ ኣለካ። ኣብ ህይወት ድላይካ ክትውስን ነጻ ኢኻ። እቲ እቲ ዝወሰንካዮ ውሳነ ሳዕቤን እንተለዎ ግን ካብቲ ሳዕቤን ነጻ ክትከውን ዝከኣል ኣይኮነን። ስለዚ ዓቕሊ የድሊ እዩ። ዓቕሊ ግበሩ። ኣብ ዝሃለኹም ሃሊኹም ዓቕሊ ግበሩ። ሓደ ግዜ ፊሎዞፈር ቡድሃ እንታይ ኢሉ መሲልኩም? ብርቱዕ ማዕበል እንተ ደኣ መጺኡ፣ ነቲ ማዕበል ክተህድእ ኣይትጽዓር። ነብስኻ ኣህድእ እሞ እቲ ማዕበል ምሕላፉ ኣይተርፎን እዩ ኢሉ። ስለዚ እቲ ጌም ኣብ ርእስና እዩ፣ ኣባና እዩ። ኣብ ዝሃለና ሃሊና ዝግ ኢልና ነገራት ተዓዘቡ። ሰብ ኣበይ ይነብር ዘይኮነ ከመይ ይነብር እዩ ዘገድስ። ምንባርካ ከተዕሪ ክትብል ሓደ ሓደ ግዜ ህይወትካ ምስኣን ኣሎ እዩ። ኣነ ከፍቅር ኢለ መቸም ሰብ ኣየፍቅርን እየ። ምኽንያቱ ሓደ ሰብ ብደጋዊ ትርኢቱ፣ ኣከዳድንኡ፣ ጨጉሩ፣ ኮታ ፎርምኡ እንተ ደኣ መሲጥካ ኣድኒቕካዮ ኣለኻ ማለት እዩ። ውሽጣዊ ጽባቐኡ፣ ኣተሓሳስብኡ፣ ልቦንኡ፣ ፍልጠቱ፣ ተመኩሮኡ እንተ ደኣ መሲጥካ ኸኣ ፈቲኻዮ ኣለኻ ማለት እዩ። ብምንታይ ከም ዝፈተኻዮን ብምንታይ ከም ዘድነቕካዮን ምርዳእ እንተ ኣብዩካ ግን ኣፍቂርካዮ ኣለኻ ማለት እዩ ይብሉ ተመራመርቲ። ስለ ዝኾነ ንሓደ ሰብ ከፍቅሮ ኢልካ መቸም ኣይፍቀርን እዩ። ገለ ፓርት ናይ ህይወቱ ትፈትዎ እሞ ወይ ይምስጠካ ወይ ከኣ እያ ተድንቖ፣ ሽዑ ተፍቅሮ። እቲ ዝተረፈ ዝጎደለ ኣካሉ ወይ ከኣ ዝጎደለ ነገሩ ከኣ እስኻ ትምልኣሉ። ምኽንያቱ ኣብ ዓለም ሙሉእ ሰብ ስለ ዘየለ። ፐርፌክት ስለ ዝኾነ ሰብ ኣይተፍቅሮን ኢኻ። እንታይ ደኣ ስፔሻል ገለ ነገሩ እዩ ዝምስጠካ ሰብ። ፐርፌክት ክትደልዩ ምድሪ ከይዓርበኩም ተጠንቀቑ። እስኪ ኣሕዋት ናይ ሎግቢባ ቪድዮ ከምቲ ዝሪኦኹሞ እዩ ዝመስል። እስኪ ናይ መጨረሻ ቪድዮና ክኾን እስኪ ኣብዚ እኒኦ ቪድዮ ሪና ንመለስ ኣሕዋት። ሽዱሽተ ኤርትራውያን ዝሓዘት ጃልባ ካብ ሊብያ ተበጊሳ ክሳብ እዚ ሕጂ እዋን ደሃይ ኣጥፊኣ ኣላ። ድሮ 11 መዓልታት ኮይኑ ኣሎ። ስለዚ ነዞም ደሃዮም ኣጥፊኦም ዘለዉ 46 ኤርትራውያን ደሃይ ንምርካብ እዛ ቪድዮ እዛ ዝሰርሓ ዘለኹ ማለት እዩ። ምስ ኣባላት ስድራ ካብዞም 46 ኣባላት ስድራ እውን ብቴሌፎን ዝርርብ ክንገብር ኢና። እቲ ደልዮሞ ዘለዉ ሓበሬታ ክንሰምዖ ኢና፣ እቲ ኣጋጢሙ ዘሎ እውን ክንሰምዖ ኢና። ስለዚ ዝኾነ ይኹን ምስዚ ሓበሬታ ዘለኩም፣ ምስዚ ዝተሓሓዝ ዝኾነ ይኹን ታሪኽ ዘለኩም እውን ወይ እውን ትፈልጥዎ ነገር እንድሕር ሃልዩ በዚ ቴሌፎን እዚ ክትድውሉ ትኽእሉ ኢኹም ወይ ሓበሬታ ክትህቡና ትኽእሉ ኢኹም። ስለዚ እቲ እንታይ ኣጋጢሙ ዘሎ፣ እንታይ ዓይነት ሓበሬታ እዮም ደልዮም ዘለዉ ዝብል ክንሰምዕ። ከምዚ ዝብለካ ዕለት 26 ምሸት ሰዓት 10 ብምስራታ ዝበሃል ቦታ 46 ኤርትራውያን ዝተበገሱ ማለት እዩ ኣለዉ። 40 ኣወዳት፣ ሽዱሽተ ከዓ ደቂ ኣንስትዮ ኮይነን እዞም ሰባት እዚኦም ክሳብ ሕጂ ደሃይ ኣይገበሩን ዘለዉ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።